እግዚአብሔር አምላክና ነመስክነካለና ስኻ ዘይትልወጥ ዘይትቅየር ምሕረትካ ብዙሕ ዝኾነ አቦ ነመስክነካለና ምሕረትካ ካብ ዘለዓለም ንዘለዓለም እሞ ኣብ ህይወትና ርኢና ኢና እሞ ምሕረትካ ስለዝበዛሐልና ምሕረትካ እውን ስለዝዓዘዘልና ኣብ ህይወትና ነመስክነካ ከማኻ ዝበለ ኣምላኽ የለን ከማኻ ዝበለ ረዳኢ የለን ከማኻ ዝበለ መሓሪ የለን ከማኻ ዝበለ ደጋፊ የለን ከማኻ ዝበለ መጻናንዒ የለን ከማኻ ዝበለ ولا حد يلنمو نباركك لنا جون قالكا كنمهر بستاكيمنا لنا تمهر نسخاها منفس كايز مهر منفس قدوس نزمت زبله كفلط اكوميو إلكا هيبكانا يخمو منفس كمهرنا اخترد أننا نصلل لنا استمهرنا يا بهيوتنا 30 60 100 كفرون دغفنا نتستمهرنا كيت الالف كيت تحز سعرنا خنوت صغان حيلون غلبتن كتبنا نصلل لنا غزينا نسخا غزايو بكريستوس ኢየሱስ ስም آمين. انتي لي ارستي بيونيرا وهبتات منفس قدوس قرب تزحلف استمهرني يعني اشتي حلف كوليش وعنا تنتريفنا نزلوا وهبتات كنرينينا ابتموداتها انتي كنرينا እግዚአብሔር አምላክ ኣብ ነፍስ ወከፍና ዘሎ ጸጋ ውህበት ከመይ ከም ዝግለጽ ከመይ ኣብ ህይወትና ከም ዝጋሃድ كنرينا بوخن زازو موينا تحساب مالتي سلازي وهبتات أبون ولدن منفس قدسن إلنا جميرنا يونيرنا أبو ناتو وهبتيب ود ناتو وهبتيب منفس قدوسكا ناتو وهبتيب حدا أملاخ بسلسة سبقنا انتايس لنقبر سلنا ملغن النقزان اتو وهبتات كينا هنريو خلنا أبو حفشا وهبتاتيب كبابي شوعات عينت وهبتات المحبور انتاي جيرو له هيبو له ولد زهب وهبت كان منتاي ليدرشيب نبيت كريستيان تاي مغبار نممرح نمحبر انتاي قبر وهبت يهب نمنتاي نمحبركم عينت وهبت زهب بزيت اكم تمرتي انتاي كين كون كين دفاع نابزي كون نجر كين كيد نابت املاخ زدلو املاخ زحسبلنا بمحداس حسابنا اندا تلوطنا اندا عبنا فرندا فرنا متان كين كيد نمحبر انتاي غيرو بلنا وهبت هيبو ودب لنا افيسون معرف 4 لنا منفس قدوس كألت نمهنات محبروها أنتي كم زهب وهبت كم ذهبنا خمزي كنببو زتصنحنا مالتي سلازي ناي وهبت أبوي النارينا من باي أقل قلوت ممهر ممعد مهاب ممرح مدنقات زبلو رينا نيرنا بقدامي أنتي جيرو نيرا نزي نفس وقف ديفاين جيرو نيرا قليس ايو نيرا حجقنا حلفينا خنبلو ناي أبو وهبت سلازو خوانا ناي ود وهبت كينا خنريو خلنا ها نمحبرو انتي هب حوارياتيب نبياتيب ممهرانيب غواسوت وانجيلاوين زوم حموش تو اوفيسات كا مريحنت ود انتاي كم زغبره كم ذهب ابقالو ينغرنا وبتات منفس قدوس كينا هريو خلنا ابسلسته يخفل ابسلستهنا نخفلو بدمጽ ዝግለጹለው ቋንቋታት ምትርጓን ቋንቋታት እንደገና ካንታይ ትንቢት በቃል እንታይ ዝገብሩ ዝግለጹ ማለት እዩ ብምግላጽ ዝግለጹ እግዚአብሔር አምላክ ነቲ መንፈሳዊ ዕንትኻ ኸፊቱ እንታይ ዝገብረካ ነቲ ዘይርአ ነገር ክትርኢ ይገብረካ ማለት እዩ ሬቨሌሽን ንብሎ ምግላጽ ንብሎ እግዚአብሔር እንታይ ይገብረካ ዕንትኻ ይኸፍቶ ማለት እዩ ንሳቶም መነመን ይባሃሉ ቃል ፍልጠት ቃል ጥበብ ምልላይ መናፍስቲ እግዚአብሔር ዕንትኻ ዘይከፊትልካ ክትርኢ አይትከልኒኻ እግዚአብሔር እዩ መናፍስቲ ክትርኢ ዕንትኻ ዝኸፍተልካ በኃይል ዝግለጹ ውህበታት ከኣ እምነት ውህበታት ፈውሲ እንደገና ግብረ ኃይሊ ዝብሉ ሪናያኔርና ስለዚህ ቶም በድምጽ ዝግለጹ نعمون حلف እንዳብልኩም ከይደ በቀዳይ ስለዝራአናዮም ጳውሎስ እንታይ ዝብሎም ዘሎ ንሰብ ቆሮንቶስ ብዘይ ፍልጠት አይትኹኑ ብዘይ ፍልጠት እንታይ አይትኹኑ ኢሉ ክነግሮም ኮለይና ንሪ አሕዋቴ ብዛዕባት መንፈሳዊ ግና ብዘይ ፍልጠት ክትኮኑ አይፎቱኔ ቀደም ንኻሎት አማልክትዮም ዘምልኹ ነይሮም ንኻሎት አማልክትዮም ዘገልግሉ ነይሮም አምላክ ግን በወድ በክርስቶስ ገይሩ መሰምጾ መስዓደጎም ብዘይ ፍልጠት ንኸይኮኑ እንታ ክገብሮም ኮሎ ጳውሎስ ክነግሮም ኮለይና ንሪ ስለዚህ እንታይልና ሪና ነርና ፍልልያቱ ወበታት ክንፈልጥ አለን ኣብ ሓደ ዘሎ ኣብ ሓደ የለን ኣብ ሓደ ዘሎ ኣብ ሓደ ኸ የለን አምላክ ነታ ዘሃበና ውህበት ንዓ ፈሊጥና ኣብ ቤቱ በአኸ ነገልግል ይዝደለና ካላይ ጽበኒ ኻባና እግዚአብሔር አምላክ ዘሕዙነ እንታይ ዘሃበና ነገር ከም ዘሃበና ጌርና ከነገልግሎት ተፈቲና ማለት እግዚአብሔር ነይነቱ ይዝሐተካ ነታ ዘሃበካ ስለዚህ ፍልልያቱ ውህበታት ክንፈልጥ አለና እንተ አይነት ውህበት አለና ወይ ወንክርዳአና ሎቱ ውህበታት ማለት
ኣሰራርሓ ውህበታቱን ክንፈልጥ ኣለና ከመይ ገይሩ ከም ዝሰርሕ እግዚአብሔር አምላኽካ ንምንታዩ ንማሕበሩ ዝህብ ዕላማ ናይ ውህበቱን ክንፈልጦ ኣለና እቲ ባህርያት ውህበታቱን ጽቡቅ ገይሩ ክርዳአና ኢልና ነርና ሓድነት ፍልልያት እሳቶም እንታይም ነሮም ቀደም ንኻልኦት ኣማልኽትዮም ዞምሉኽ ነሮም ስለዝራእና ሕጃይ ክንሪኦን ኢና ስለዚ ብፍልጠት ክኾኑ ጳውሎስ ዝመኽሮም ዘሎ ኣብ ሆሴዕ እንታይ ዝብለና በርባዕተ ህዝበይ ሰኣን ፍልጠት እንታይ ይገብራሉ ይጠፋሉ ፍልጠት ታቢኸና አምላኽ እግዚአብሔር ካ ከተገልግሎ ዳገብር ባኣኻ ክኸብር ኣይክእልኒ አምላኽ ክንፈልጥ ይደለና ይንቃሉ ማለት እዩ ስለዚ እቲ ውህበት ኣብቲ ጥቕስ 4 ክሳዕ ጥቕስ 6 ተሪእናዮ መንፈስ ቅዱስ ወዲ ኣቦ እንታይ ከም ዝገብሩ ውህበት ከም ዝህቡ ብእግዚአብሔር መንፈስ ቅዱስ እንታይ ዝኸውን ዝወሃብ ውህበት ንኣገልግሎት እግዚአብሔርን ወልድን ንስጉኡን እዩ እንደገና በኃይል ኣብ ትሕቲ እግዚአብሔር ኣቦይ ናይ ሓድነት ናይ ስላሴ ኢና ንርኢ ሓደ አምላኽ በሰለስተ ስብእና ዝግለጽ ኢና እንታይ ንገብር እነምልኽ ማለት ስለዚ ነናቶም ውህበት ንማሕበሮም ከም ዝህቡ ኢና ስለዚ ተሓድነት ውህበታት ኣሎ ነፍስ ወከፍ ውህበት ናይ ምንጭን ዕላማን ሓድነት ኣሎ ክንሪአና ቃል ፍልጠት ተዋሂብካሲ ኣነ ቃል ጥበብ ተዋሂብኒ ኢልካ ናይ ቃል ጥበብ ከተገልግል ተጀሚርካ ኩሉ ነገር እንታይ ዝኸውን ዝበላሾ ማለት እዩ እግዚአብሔር ነታ ዝሃበካ ውህበት ፈሊጥካ ተረዲካ ንዓ እንታይ ክትገብራ ይደለካ ካልቲቬት ክትገብራ ከተዕብያ ክትልወጥ በታ ዝሃበካ ውህበት ንዑ እንታይ ክትገብሮ ይደሊ ከተገልግሎ ይደሊ ብምግላጽ መንፈስ ቅዱስ ኢኻ እንታይ ዝገብረና ዝህበና ዝህብካ ንጥቕሚ ማሕበሩ እዩ ኣብ ዘመን እዚ እንታይ ኢና ንርኢ ዘለና ሕጂ ኣብ ዘመን ዝንሪኦ ዘለና ንኽትንበሲ ጀስት ክፈልሞ ሽዑ እንታይ ክገብረልካ ክንበየልካ ዝብሉሎ ኢሜል ከይተረፉ ዝልእኹልካ ኣለዉ ኢሜል መፀካ እሞ ብድሕሪኡ ትንቢት ትንገር ማለት እዩ መጽሓፍ ቅዱስ ዝህበና ጎይታ ንማሕበሩ ውህበት ክህብ ከሎ ብነፃ ይሂቡ ብነፃ ኢና ተቐቢልናዮ ብነፃ ኢና እንታይ ንገብር ንህብ ማለት እዩ ናይ እግዚአብሔር ነገር ብነፃ ኢና ተቐቢልናዮ ኣይሽየጥን እዩ ከዓ መጽሓፍ ቅዱስ ከዓ ኣይምህረናን እዩ ማለት እዩ ስለዚ ነፍስ ወከፍ እንታይ ይገብር ውህበት ይብ ብድሌት መንፈስ ቅዱስ ከዓ ዝወሃብ ኢልና ርኢና ንምንታይ ግን አምላኽ ዝኹሉ ውህበታት ዝህብ ብስጋ መሲልዎ ጳውሎስ ገለ ሰብ ዓይኑ ተኾይኑ እግሪ ክኸውን ኣይክእልኒ እግሪ ተኾይኑ ዓይኑ ክኸውን ኣይክእልኒ ሰቦ ዓይኑ ውፅአ ኣብ ከስዐ ተዘእትዎ ማለት እዩ ከስዐ ውፅአ ናብ ዝቕድሚት ናብ ገፀ ኣምፅአ ተዘርእየኩም ማለት እዩ ኣካላት ኢና ኢልና ኣሎ ሰብ በቦቱ እዩ ዝሕዝ በብዝተዋህቦ እንታይ ዝገብር ንዓ ሒዙ ኣብ ቤተ ኣምላኽ ንዓ እንታይ ይገብር የሽርፍ ናይ ገለገለ ውህበታት ዘይረአዩ ኣምላኽ ጥራይ ዝፈልጡ ናይ ገለገለ ውህበታት ከዓ ዝረአዩ ስለዚ እግዚአብሔር ኣምላኽ ጳውሎስ ኣብቲ ጥቕስ 12 ከምቲ ሓደ ስጋ ክንሱ ብዙሓት ኣካላት ዘለዎ ኢሉ ብኣካላት መሲልልና ኣሎ ማለት እዩ ብቦታና ክንሕዝ እግዚአብሔር ይደልየና እዩ እቲ ስጋ እንታይ ክኸውን ኩሊት ተሓሚሙ ብዘሎ ኣካላት ይሳቐ ልቢ ተሓሚሙ በዘሎ ኣካላት ይሳቐ ስለዚ በቦቱ እንተሒዙ ነገራት ግን እቲ ኣካላት ከዓ እንታይ ይኸውን ጥዑይ ኮይኑ ይንቃሳቐስ ስጋ ሰብ ብዙሕ ኣካላት ኣለዎ ይብለና ኩሉ ግና ብሓድነት ንሓደ ስጋ እዩ ዝሰርሕ ተሓደ ነቲ ሓደ ኣይነጽጎን እዩ ተሓደ ነቲ ሓደ ኣይቃወሞን እዩ መጽሓፍ ቅዱስ ከምኡ ይምህረናኒ ክንሪአና ኣብቲ መወዳእታ ውህበትካ ከመይ ጌርካ ተላሊ ከመይ ጌርካ ትፈልጥ ንዑ ፈሊጥካ እንታይ ምግባር ኣብ ቤት ኣምላኽ ኣገልጊልካ እንታይ ትገብር ትሓልፍ ዝሓተካ ኣብ ሰማይ በታ ዝሃበካ እዩ ብዘይሃበካ ይሓተካኒ ኣብ መጽሓፍ ቅዱስ ማቴዎስ 25 እንታይ ዝብለና 5 መኽሊት 2 መኽሊት 1 መኽሊት ተዋሂቦም በብታ ዝሃቦም እዮም እንታይ ኮይኖም ተሓቲቶም ብለና ማለት እዩ ጽባሕ ንጎ ኣብ መንበር ፍርዲ ኮፍ ክንብል ኢና ደው ክንብል ኢና እግዚአብሔር ነፍስ ወከፍና ክሓተና ይበት ዝሃበና ማለት እዚ እግዚአብሔር እንትና ይፎቶ ኦኬ በቋንቋታት ኢልና ርኢና ነርና በቋንቋታት ሰለስተ ኢልና ምልክት አሎ ንኩሎም አመንቲ እዚ ውህበት አሎ እንደገና ወንጌል አሎ እቲ ምልክት እንታይ ምስደሓና ኩላትና ልሳን ክንምላ ኣለና ውህበት ግን እንታዩ ዝትርጎም እዩ ሓደ ሰብ ብልሳን ይጽልሞ ዝትርጉም ኣካል ከዓ ሁሉሎ ንወንጌል ከዓ እግዚአብሔር ኣምላኽ ናይ ካልእ ህዝቢ ዓለም ቋንቋ እንታይ ገበረካ ይህበካ ኢልና ርኢናዮ ነርና ብዝሓለፈ ማለት እዩ ስለዚ ውህበታት ብድምጽ ዝትርጎም ሓደ ኣካል እዩ ማለት እዩ ትንቢት ኢልና ሪና ነርና ትንቢት ዝበና ንምንታይ ንምህናጽ ማሕበር መንፈሳዊ ዕቤት ምውሳኽ
أبقى تريخا حد يجي كوم سمع نيرة حنسب تهيوتاس نجيراتو أب كونسلين يقال مالتي حج مس نجاراتو أب ستيج أب بابليك نتز نجاراتو نجار كم تنبيت جيرو قريبو نعوز خمس تبهال السبال لقيلوا مالتي سها سوق إلى كوفي لا مالتي شو أنتي عينت متر تتك مفراره إجزاء رابط سيرة خد أبغى كيب لكله عينت ملأ ختمتي مالتي أملاخ كم عينت أملاخ هيكونه أبزي كم زبز سكرين زارعكم زلهم ناي نفسه كفي وقت قد إم كاباي جميركم قد إم كابستزر نيرو حدا سبب أطايم بله إجزابير زهبنا نخنسبر أيكونن وبزهب نمعنا أيكونن نمهنات محبري سلازي نمهنات منفسها عبيد نممعد نمقرام نمقصات قدسنا نممصع نبي يتيلنا حدا سبب نحر زي قصص زي ملس زي عرض تخوينو ملكت حتى خدوا تقول لك أمغنياتو توبة تسي ديماند زتقلب مالتي مغنياتو أبولي كده النبيات ترينيهم تملسوا نعوه እግዚአብሔር ካሉ ጣውታት አይተምልኹ ግዶፉ ብሎኩም አለ እንዳቦልዮም ታይ ዝገብሩ ዝምዕዱን ዝመልሱን ነይሮም ማለት እዩ ንምጽንን ዓኻ ኣብ ህይወትኩም ተሰይርኩም ተስፋ ብዝቆረጽኩም እግዚአብሔር ብኾም ዓይነት ጸጋ ዘለዎም ገይሩ እንታይ ገብረካ ሊፍት የተሳአካ ማለት እዩ የጥዕካ ስለዚ ትውህበት ትንቢት ንቆም ይዝዋሃብ ኢልና ነርና ቃል ፍልጠት ንምንታይ ይዝዋሃብ ኢልናዮ ሕሉፍን ሕጅን ዝገልጽ ውህበት እዩ ሓደ ሰብ ቃል ፍልጠት ውህበት ተተዋሂቡ حلوف حدا سب زجبرون حجن كفلت خيليو بدحرو انتاي كخون على الوجن كفلت أي كلني توهبة أي فقدلوني أبا أي تأوزبل that's why أنا أكلات يلو مسيل الناس اللي باولوس نساوه بتلاتو قالت أباب كأليو نزمت نتسب حلوفون حجن مسنجرو نزمت مفتح قات قالت أباب ينجرو مالتي كم زي الكاري خيال لخان دجنا نبزو صد يلو أباب استوها بقى هم جيرون تاي جبر يمرح مال سلست توبتات نريو زلنا انتاي ننعر حدو كم زدقاقة فينا نريو اوكي قالت في اللياتو خينا نريو قلنا سلسترينا تنبيت نمهنات نممعات قال فلتات حلوف هلو مقلات قال تبب اب حصير مصان زفصم نغرات اب يوسف رينا نيرنا ግብጽ አብጥሜት ከም ተወደቅ እግዚአብሔር እንታይ ገይሩሉ ገሊጹሉ በተዛሃቦ ጥበብ ገይሩ ኻ ንግብጽ ካብጥሜት እንታይ ከም ዝገበራ ከም ዝተበጀዋ ቃል አምላኽ ይነግረና ስለዚህ حلوف حجي زمتي وزقلت سألنا زهبتها تزي نبتي تعرف الناس اللهم كيدينا مللاي منافستي أبزي أبتي حنيرة مللاي منافستي ترجو مللاي منافستي خينا خريرنا منفس قدوس بحيل بدحريت حد النجار ويون سب أنت عينت منفس كم زلوا أبت سب أنت عينت منفس يسرح له أنت يجبر لك أجزي أبير يقلت سألك يعني أنت أنت يجبره يخفته تزيتوا هاي بكا أنت إذا حقيقة مبالي ليك تهيبك ترى أملاخنا تذهبك تايز جبريلك يعني أنت خاز خفتلك مالتي سلازي بمصحف قدس بتمكرو تمرامير كاتوم صيكونه እግዚአብሔር يعين تزخفت أما مصحف قدس نبوزحات سبات أنتي كم زجبرهم يعين توم كم زخفتلهم ندانيال نهزكين سمعت تخفيتي يري خمس نبور كرينا تأبنتات مالتي እግዚአብሔር يعين تخاز خفتلك أمر بتمكرو بفلتات بممر مار أنتي يكون كان تبوتحو أيكونن بدحريت كوين زور سرح زلوا منفس مللاي مفلات أنت عينت منفس مخان باولوس أب جبرهارات مرافع سرجش زنا قفاقوال ناي بايتن سبيريت ينيروا عليليو حق إذا زارب جن ناي تلك زخانة عينت مالت أقلقلتي طلعوا العملاق ندارت حق عندي على باولوس أقلقلت طلعوا العملاق قال عينت يمنيرهم جن كرينا أبتي ناي أبز زلوا حسب ناي زخانة منفس منش بحرن علامان تاي مقباري مللايو كم زعينت وبيت زلهم أما حبر كله صبوي هذا جزء استحاوس ما أكل يأتي مالتي نعومي عندهم زخفت لهم يري خزن ناقف أكل كحال الله تزرعها نوعي يوم حلال فيون قال يوم كار ريوم تاي قبرو يناقفه سلازم نايم مللاي عينت كي نهر يخلنا أجان أنت مللاي أما صحاب كل صحاب قبر هارات دقاقي من النمارينا إخبار أملاك نهارات تاي كم زقبر لهم يعينتهم كم زخفت لهم منافس تيرو خمس نبور دقنا يناقفوا خمس نبور كبعد تقدس قالنا على حدا جزء جلس مسرع خيوسي discomfort يسمعك مش يسمعك مو أبو مراقب أبوش تحسب تسألني
መንፈስ አምላኽ ገለ ዓይነት ምልክት ክበካ ጸንሕ ድሓርቲ ሰብ ወይ ክናገፍ ወይ ካለ ነገር ትሪዮ ማለት እዩ ስለዚ መንፈስ አምላኽ መንፈሱ እንታይ ጌርልና ኣሎ አፍሲስልና ኣሎ ብኸምኡን ሰንስ ክንገብር ንኽእል ኢና ዋላ እኳ የዕንትና ተዚተ ብፍልጠት ብተመክሮ ብምምርማር ጌጋ ሃብቲ ቁኑዕ ብምፍላጥ ከምዚ ገማንኤል እንታይ ዝገበሮ ዝፈለጡ ዓይነት ካብ መን ምዃኖም ካብቲ ነዊሕ ዓመታት መጽሓፍ ቅዱስ ምምሃሩ እንታይ ከም ዝገበረ ከይትንክፎም ነዞም ሰባት እዚኦም ካብ ኣምላኽ ተኾይኖም እንታይ ክኾኑ እዮም ኣይጠፍኡን እዮም ካብ ሰብ ተኾይኖም ግን እንታይ ክገብሩ እዮም ክጠፍኡ እዮም ዓይነት ከምኡ ዓይነት ምልላይ ብተመክሮ ተምጾ ነዊሕ ዓመታት መምህር ስለ ዝነበረ እሱ ንቓል ኣምላኽ የጽንዕ ስለ ዝነበረ ማለት እዩ ካብ መንፈሳዊ ብስለት ማቹር እንዳኾንካ እንዳዓበኻ እንዳበሰልካ ክትከይድ ከለኻ ህይወትካ ንኣምላኽ ካብ ምውፋይ ዝተላዕለ ቅዱስ ህያው መስዋዕት ጌርካ ክትቦ ምትጀመርካ ነገራት ዘይጽቡቕ ዘይ መንፈሳዊ ነገር ክትርኢ ከለኻ ብጥቓኻ ዲስኮምፈርት ዘይጽቡቕ ነገር ክስማዓካ ይጅምር ማለት እዩ ናብ ኣምላኽ ክትፍለ ከለኻ ኣምላኽ ክመርሓካ ይጅምር ብመንፈሱ ማለት እዩ ኦኬ ኣብነታት ምልላይ መናፍስቲ ኸይድና ክንሪኦ ከለና ሳሙኤል ንመን ክቐብኦ ከሎ ሳሙኤል ንዳዊት ክቐብኦ ከሎ ማለት እዩ የዒንቱ እንታይ ከም ዝገበረሉ ከም ዝኸፈተሉ እንታይ ገበረለይ ናብ እንዳ እሰይ ከይድካ ቅብኣለይ ክብሎ ከሎ ኢና ንሪኦ ሚክያስ እውን ሜቢ ዝዛንታ ዝክሮ ተኾንኩም ኣብ ነገሥት ኣለና ክዋጉ ኢሎም ምስ ከዱ በዓል ንጉስ የሷፋጥን ኣክዓብን ዝንበሰ ምስ ሰኣኑ ነዚ ሰብ እንታይ ከም ዝገበርዎ ከም ዝፀውዕዎ ጓሳ ዘይብለና ባጊዕ ፋሕ ኢለን ይርአን ኣለኹ ኢሉ እግዚኣብሔር ኣምላኽ ናብ ሰማይ ወሲዱ ኣብ ሰማይ ዘሎ ነገር ናይቲ መንፈሳዊ ኣሰራርሓ ንሚክያስ ታክገብረሉ ከሎ ክገልጸሉ ከሎ የዒንቱ ክኸፍተሉ ከሎ ኢና ንሪኦ ናይ እግዚኣብሔር ነገር ብእግዚኣብሔር እዩ ዝስራሕ እግዚአብሔር አቤቱ ባዕሉ ይዝግልገል ብጸጉ ይዝግልገል ነፍስ ወከፍ ግን እንታይ ይህብ ውበት እዩ ጴጥሮስ ኣብ ግብረ ሐዋርያት ንዝክሮ ኢና ይባልህ ካምስ በሎ ንጴጥሮስ ኣይኮነን ገሲጾ ሰይጣን ኢሉ ብድሕሪት ነቲ መንፈስ እንታይ ክገብሮ ከሎ ክግስጾ ካብ ጴጥሮስ ኪድርሓቅ ካብ ይርሓቅ ካብ ጴጥሮስ ርሓቅ ክብሎ ከሎ ኢና ንሪኦ ተኣብነታት ጳውሎስ ኣብ ግብረ ሐዋርያት ከምቲ ዝበልኩም ዛጓል እዚኣ ናይ ፓይተን ስፒሪት እዩ ነይርዋ ግሪካውያን ዘምልኾ استيل حجاب بعل بركينا فاسو كم عينت سبيريتي ملخي نت تمن ليترالي سبات نتاي قبرلو يسجدلو مالج كم عينت منفس يأتي وانير نزع سبزيا سنايز مسل نتاي تقبرني أقل قلت له الأملاك يوم نابلت حق إنها تزاربت كيد كلها داويت مولالين بعداك الزارب كله يوكير مري نارجات نبراونيلو ديريك برينسكا مرحيت بيت كريستيان مقبرنا يعني رنايلو ما بز حج زول عينت مالتي እግዚአብሔር عندنا يخفت حوادي عند خات زي تخفيت حدغኛ እዩ ابዛ استبلاشوت ዓለም بزلو بتእከይ ተታሒዙሎ ይብለና እንታይ ትሕዝን እግዚአብሔር عندك خفتልካሉ ናብ ዙፋኑ ናኡ ክንቀርብ ኣለና እግዚአብሔር ናኡን ተቀሪብና ክመርሐና ክጅምር ብዘይ ንጋጌ የላ ብዘይ ሲሒትና ዘይነ ስሕተላ መንገዲ ኾስተና ክጅምር እግዚአብሔር ብትክክል ብንጽህና አንተ ደሊኻዮ ይሕሊፉ ዝህብ አምላኽ አይኮነን መልሰካይ ማለት እዩ ስለዚ ዓይንተና ይኽፈተልና ጳውሎስ ታክገብር ከሎ ኢና ንሪኦ ከናግፋ ከሎ ኢና ንሪኦ ኦኬ ትጣቃማ ኸይና ክንሪኦ ከለና እንታይ ንምንታይ ዝህበና አምላኽ ኣብ ማሕበሩ ሰባት ንምንጋፍ ደስ አይብለኩም ምን ሰባት አነ ካብቲ ዘሐጉሰኒ ነገር ሰባት ዴሊቨር ክናገፉ ከሎ ሓደ ግዜ እኮ ሰይጣን ከኣቱ ከሎ ከመይ ከም ዝኣተወ ንባዕሉ ገለገለ ሰብ ከም ይዝኹን ከኣትዎ ከሎ ከይተፈለጦስ መንፈስ ከም ዘሎ ይናገፍ ንርእሱ ክትናገፍ ይረኽባ ማለት ደሲቨር ስለ ዝኾነ መታለል ስለ ዝኾነ ማለት እዩ ስለዚ ሰባት ንምንጋፊዩ እግዚአብሔር አምላኽ ንማሕበሩ ዝህብ ገለገለ ሰብ ተታሒዙ ولا قال أملاك خفت كله قال بعدين نبي مسجون ما تقوله ده سايب لكم منكم جابرنا محبروكم عينة وهبات كب كله سبات من نجافي زب علامة سيطان نبرهان انتاي نمجبر نممتع نتسبر كل أسرار حيزو أبي واتو يبزبزو السنتح جبريز مت كحرد قتل كتف كالي يقولون سعناتو نيتشر ስለዚ ናብ ብርሃን እንታይ ኾን ይመጽ ኃጢአት እንታይ ንምግባር ንምልላይ ከም ዓይነት መናፍስቲ ዝሓዞም ሰባት ኣብ ቤት አምላኽ ብኾም ዓይነት ብኃጢአት ክመላለሱ ከሎ ከም ዓይነት ጸጋ ዘሎ እንታይ ገብሮ
ኤክስፖዝ ይገብሮ ኃጢአት እንታይ ይሆን ይጋሃድ ኣብ ካልኣይ ቆሮንጦስ ምዕራፍ 6 እንታይ ዝብለና ጸልማት ምስ ብርሃን ክርስቶስ ምስ ቢልያል ኣማን ምስ ዘኣማን ርኹስ ነገር ኣይተንክፍሉ ይተፈለዩ ኣዋልና ወዳት እንትኾኑና ኣነ ኣብ ማእከልኩም ክኾነ ትኽሉ ዝኽእል ጎይታ ብለና ማለት እዩ ናይ እግዚአብሔር ክብሪ ክመጽእ ኣለዎ ርኹስ ነገር ካብ ቤቱ ክወጽእ ናይ እግዚአብሔር ብዘረባይት ኣይኮነን ከሰኔክ ኣለዎ ናይ ሓሶት እንታይ ምግባር ምግላጽ ትምርታት ጥዑይ ዝመስል ግን ሰይጣን ዝተሐወሶ ሰይጣናዊ ዝኾነ ንሰባት ካብቲ ጥዑይ ትምህርት እንታይ ዝገብር ዘውጽ ዘጋጊ ሳውንድ ዶክትሪን ዘይኮነ ካው እንታይ ይገብር ከምዚ ዓይነት ውህበት ዘሎ ኣላልዩ ካብ ቤት ኣምላኽ የውጽኦ ማለት እዩ ናይ እምነት ውህበት ትርጉም ውህበት እምነት ኣብ ዝተወሰነ እዋናት ንፍሉይ ዕላማ ብርትዕ መንፈስ ቅዱስ ርግጸኛ ብምዃን ተወስዶ ስጉምቲ ወይ እውን ትዛረቦ ቃል እዩ ስኢልካ ትእውጅ ኣይኮነን እቲ ውህበት ተሊካ እግዚአብሔር ኣምላኽካ እንታይ ገብረካ የሰነየካ ብድሕሪት ኮይኑ ማለት እዩ ልብኻ ይሞልኦ ብትብዓት ሙት ኣብ ዝኾለና ገለሲ ሓደ ምጽኢል ክትሲ እዩ ዝሙት ዝገለ ክብልሲ ድርኺት ክልዎ ኣሎ ሓደ ግዜ ጎትሽ ከምኡ ብለኒ ነይሩ ምሽ ቀናት ብዘይ ፍልጠት ሓደገኛ እዩ ክርስትና ብስምዒት ኣይኮነን ብርድኢት እዩ ብምስተውዓል እዩ ማለት እዩ እንታይ ኣጋጢሙ ኢሉ ሓደ ግዜ ኣብ ሓደ ቦታ ክጽልይ ለምሰኣቱ ኺሉስ እግርኻ መውጻያ ክትበቆል ያ ክንጽልየልካ ኢና ገለኢሎሞ ማለት ሕጂ ሱቕ ኣብ ሓንታ ኮርነር ኮይኑ ሱቕ ኢሉ ማለት ሳቶም በቃ ክትፈልጥ ኣለካ ውበታት እግዚአብሔር ኤምፓወር ተዘየርካ ሆም ዓይነት ሓይሊ ህይወ ተዘየሰኒካ እግዚአብሔር ናትካ ነገራት ያሳስኒ ነትናቱ ነገር ተረዲካ ናቱ ነገር ከተሳስዩ ዝደለየካ ማለት እዩ ስለዚህ ብድርኺት መንፈስ ቅዱስ እዩ እንታይ ዝግበር ዝሰርሕ ከምዚ ዓይነት ውህበት ዘሎ ንርእስኻ ብእምነት ቃላት ምዝራብ ሞቲቬሽናል ስፒከርስ ክርስትናና ከምኡ ነገራት ይኸይዳሉ ስለስተዛረብካ ይኸውን ማለት ኣይኾነን of course حقታት ቃል ኣምላኽ ሒዝና ክንእውጅ ልክዕ እዩ ዋጋ እንዳኸፈልካ ኢኻ ዝኸውን ክርስትና ብምዝራብ ጥራይ ኣይኮነን ንምግላጽ ንሓይለ ኣምላኽ እንታይ ዝገብር እዩ ዝመጽ እዩ ንኣምላኽ እንታይ ዝገብሮ ዝገልጾ ትውህበት እስኻ ግሎሪፋይ ክትከውን ኣይኮነን ክብሪ ክትወስድ ኣይኮነን በዓል ባርናባስ በዓል ጳውሎስ ታይም ገይሮም ክዳኖም ቀደዱ ይብለና ሄርሜስን ዲያን ዝበሃሉ ኣግብራርያት ኮም ኢልና ኣሎ ብታሪኽ መጽዮምና በአርአያ ሰባት መጽዮም ኢሎም ክሰግዱሎም ምስፈተኑ ክዳውንቶም ቀዲዶም ይብለና እግዚአብሔር ኣምላኽ ዝገብሮ ትእምርትን ተኣምራትን ክብሩ ንዑ ክትቦምበር ንስኻ ክትወስድ ኣይኮነን ዝገብር ሓይሉ ዝገልጽ ፍርህን ዘይምእማን ዘይምእማንን ሽዒሩ ዝሰርሕ እንታይ ውህበት እዩ ናይ ምድሓን ወይ እውን ንመንፈሳዊ ዕቤት ዝገልጽ እምነት ኣይኮነን እምነታት ክንሪኦ ኢና ኣብ ኣርባዕተ እዩ ዝኽፈል ዓይነታት እምነት ኣብ መጽሓፍ ቅዱስ ኣርባዕተ እምነት ከም ዘሎ እዩ ዝነግረና ነቲ ቃል ሓቂ ምስ ሰማዕኩሞ እሞ ምስ ኣመንኩሞ መንፈስ ቅዱስ መጽዩ ዕርቡን እንታይ ገበረኩም ሓተመኩም መንፈስ ቅዱስ እንታይ ገበረኩም ሓተመኩም ብለና ነቲ ቃል ሓቂ ሰሚዕና ምስ ወሰና እንድሕነሉ እምነት ኣሎ ካብ ደቅደቅ ጸልማት ናብ ብርሃን ናኣትወሉ ህይወትና ካብ ሞት ናብ ህይወት ተሳገረሉ እምነት ኣሎ እቲ ካልኣይ እምነት ከዓ ክርስቲያናዊ ጉዕዞ ንኣምላኽ እንዳኣመንናዮ ክሳዕ ናብ ጎይታ ንውሰድ እምነት የለና እዩ ብዙሕ ዝፍትነና ነገር ኣሎ ስጋ ኣሎ ዓለም ኣሎ ሰይጣን ኣሎ ግን ንኣምላኽ እንዳኣመንናዮ ክንከይድ ይደልየና እቲ ሳልሳይ እምነት ናይ መንፈስ ቅዱስ ፍረ እዩ ኣብዚያ ሕጂ ከሓንቲ ሓሳብ ክዛረብ እዞም ክንሪኦም ጸናሕና ናይ ኣቦ ናይ ወዲ ናይ መንፈስ ቅዱስ ውህበታት እግዚአብሔር ንዝተወሰኑ ሰባት እዩ ዝህብ ባዕሉ መሪጹ ንሰባት ይህብ መንፈስ ቅዱስ ብመንፈስ ቅዱስ ምፍራይ ኣብ ገላትያ ምዕራፍ 5 ዘሎ ግን ኩላትና ክንፈሪ ኢና ተጸዊዕና ቶም ትሽዓተ ውህበታት ቶም ፍረ ኣብ ህይወትና ክረኣዩ ኢና ተጸዊዕና ስለዚ ሓደ እንታይ ፍረ መንፈስ ቅዱስ እዩ ኣምላኽ ክትኣምኖ ይገብረካ ማለት እዩ ብፍረ ክረኣይ ጅምር ኣብ ህይወትካ ማለት እዩ እንደገና እንታይ ትራብዓይካ ውህበት እዩ ዝኽንብሎ ዝጸናሕና ማለት ስለዚ ኤልያስ እንታይ ገይሩ ብለና ካብ ሰማይ ሓዊ ውሪዱ ኣብ ነገሥት ለና ታሪኽ ትዝክሮ ኢኹም መሰውእ መጺእ ካብ ሰማይ እንታይ ከም ዝገበሮ ከም ዝወረዶ ከባቢ 950 ዝኾኑ ሰባት እንታይ ገይሩ ብሓደ መዓልቲ ተወራሪዱ እዩ ንባል ዘገልግሉ ንጀዘቤል እንታይ ዝገብሩላ ዝነበሩ ንኢዛቤል ዝዓጥኑላ ዝነበሩ ምስኣታቶም እዩ ተወራሪዱ እንተሪኢናያኡ ይላገጸሎም ከም ዝነበረ ኢና ንሪኦ
ደቂሱ ኸይሉ ኣምላኽኩም ገለ ውህበት ይተዋሂቦ ይፈልጡ ኣምላኹም እንታይ ዓይነት ኣምላኽ ከም ዝኾነ ብውህበት ተዋሂቡ ከዓ ንእግዚአብሔር እንታይ ክገብር ከሎ ክብሩ ናብቲ ምድሪ ክመልሶ ከሎ ዝፈረሰ መሰዊ ክዓርር ከሎ ኢና ንሪኦ ኤልሳ ንባዕሉ ጎይቦታ ትብለና ምሽ ሓቂ ምልእዮ ኢልዋ ሰብኣያ ምስ ሞተ እምነት የለይካ ኪዲ ቅድሒ ሽጥ ኢልዋ ክሳዕ ዕዳ ክትከፍል ኢልዋ ማለት እዩ እንደገና ጴጥሮስ ሙታን እንታይ ይገብር ከም ዝነበረ የተስእ ከም ዝነበረ እዛ ዓይነት እምነት ተዋሂቦም እዮም ጊፍት እዩ ተዘይተዋሂብካ ንሓደ ሙት ንዓተስ ኢልካ ወዒልካ ወላ ሓዲርካ ክትሳእ ይክእል ክልቲኻ ክትዳኸም ተዘይኮይኑ ማለት ገለገለ ሰብ ኣሎ ድምፂ ከይሰምዐ ገለ ሰብ ምስ ሞቶ ገለ ከተሶ ይብል ማለት ኮም ይኮነና እግዚአብሔር ስራሕ ተሂብካ ከሰኔካ እዩ ተዘሂብካ ኢድካን እግርካን ሒስካ ኣብዚያ መፂኻ እንዳምለኽካ ተማሂርካ እንታይ ምግባሪ ምውፃኢ ማለት እዩ ስለዚ ኣትጠቃቐሙ እንታይ መለኮታዊ ፈውስ ንምግላጽ እዩ ንምስባኽ ወንጌል እዩ እግዚአብሔር ትምህርትን ተኣምራትን ገብር ከሎ ሰባት ናብ ምንታይ መፁ ናብ ምድሓን ንኣጸጋሙ ጉዳያት እንታይ ምግባር ንምፍታሕ ከም ዓይነት ውህበታት ይህብ ንሰብ እግዚአብሔር ብእምነት ክንውስኽ እንታይ ገብረና የበራታዓና ከም ዓይነት ሚራክል ክንሪኦ ከለና በቲ እግዚአብሔር ዝሃቦም ጸጋ ሰባት እምነቶም እንታይ ይኾን ይትስእ ንኣምላኽ ኤልያስ ከምኒ ገይሩ ምስ መለሶም ቶም ህዝቢ እንታይ ኮይኖም ኣምላኽ ምዃኑ ሕጂ እንታይ ጌርና ፈሊጥና ናብኡ እንታይ ኮይኖም ናብቲ ትክክለኛ ኣምላኽ ወፂኦም ነይሮም ብክልተ እምሮኦም እዮም ዝሕንክሱ ነይሮም ናብ እግዚአብሔር እንታይ ኮይኖም ተመሊሶም ብለና እዚ ዝድሓን ክስታኽ ገብረ ስለዚ ምፍዋሱን ከይና ክንሪኦ ከለና ብመንፈስ ቅዱስን ሓይልን ምርሒት ስጋውን ኣእምራውን ፈውስ ምምፃእ ከም ዓይነት ጸጋ ዘለዎ ሰብ ኢዱ ከም ብረልካ ከሎ ኮምፕሊትሊ ነፍሳዊ ስጋዊ ፈውስ ትረክብ ማለት እዩ መፂኡ ምስ ጸልየልካ ሕማም ምስ ተገለጸ ማለት ድርኺት መንፈስ ቅዱስ እዩ ዝወሃብ ቃላት ስለ ዝተዛረብካ ኣይኮነን እንታይ ዓበይቲ ሚራክልስ ንርኢና ምሽ ዝቆሰሉ ሰባት ገለ ኢዶም ኣንቢሮም ክጽልይሎም ከሎ ትቆስል እንታይ ኾን ከሎ ክሓው ከሎ ኢና ንምግላጽ ሓይል ኣምላኽ እንታይ ዝኸውን እዩ ዝመጽ እዩ ደጋጊመ ስምረላ ሓንቲ ቃል ኣላ እግዚአብሔር ዝበካ ውህበት ብውህበትካ ንዑ ከተኽብሮ እምበር ንዑ እንታይ ክትገብሮ ኣይኮነን ርእስኻ እንታይ ክትገብር ኣይኮነን ከተኽብር ኣይኮነን ኤኒ ውህበት ዝሃበካ ማለት እዩ ንርእሱ እዩ ዝህብ ንርእሱ ክኸብር ኢሉ እዩ ኣብኣ ተበፂሕካ ኣብታ ናቱ ክብሪ ተበፂሕካ ጽበት ይመጽ ኣይትከወን እያ ናብ ትዕቢት እያ ትወስደካ ኣብ መጽሓፍ ቅዱስ በዓል ናቡከደነፆር ኣለውና ብዙሓት መለበም ተጻሒፎምና ኣለዉ ሉሲፌር ንባዕሉ ካብ ቦትኡ ዝተደርበየሉ ቀዳማይ ምክንያት እንታይ እዩ ነቲ ልዑል ክመስል ብዘይ ቦትኡ ክሕስ ስለ ዝደልየ ስለዚ ንምግላጽ ሓይሊ ኣምላኽ እዩ ዝመጽእ ነገራት ምንጭ እቲ ሕማምን ዕላማን ናይቲ ፈውስን ብምግላጽ ንሰባት እንታይ ይገብር ጥዕና የምጽእ ኣብ መጽሓፍ ቅዱስ ኣብ ብሉይ ኪዳን ከይና ክንሪኦ ከለና ነቲ ቃል ተተኣዚዝካዮ እግዚአብሔር ይፍውሰካ ነቲ ቃል ተዘይተኣዚዝካዮ ከዓ ኣብ ህይወትካ መርገም ከም ዝኸውን እዩ ኣብ ብሉይ ኪዳን ቃል ኣምላኽ ዝምህረና ማለት እዩ ኣብ ሓድሽ ኪዳን ሙሴ ተመንጌሩ ሰባት ምስ ነኸሶም ከም ዝፈወሱ ይነግረና እዩ ኣብ ብሉይ ኪዳን ኤልሳዕ ዝበሃል እንታይ ከም ዝኾነ ለምጻም ዝነበረ ናብቲ ባሕሪ ናብቲ ዮርዳኖስ ምስ ኣተወ 7 ግዜ እንታይ ከም ዝኾነ ለምጹ ከም ዝጠፍአ ቆርቦቱ ከም ቆልዓ ከም ዝኾነ ይቃል ኣምላኽ ዝነግረና ናይ ፈውስ ውህበት ነይርዎ ኤልሳዕ ማለት እዩ ሓደ ዝተበላሸወ ቆርበት እንታይ ገይርዎ በቲ ዝተዋህቦ ጸጋ ኣጥዒዎ ተሪኽሞ እቲ ወተሃደር ንኣምላኽ እንታይ ክገብር ከሎ ኢና ንሪኦ ከምልኽ ከሎ ኢና ክውድስ ከሎ ኢና ንሪኦ ማለት እዩ ጎይታ ኢየሱስ ክርስቶስ ብምንታይ ይፍውስ ነይሩ ብቓል ይትንክፎም ነይሩ ኢዱ የንብረሎም ነይሩ ኣጋንንቲ ብምውፃእ ንሰባት እንታይ ይገብር ነይሩ ይፍውስ ነይሩ መንግስቲ ኣምላኽ እንዳበለ መንግስቲ ኣምላኽ እንታይ ይገብር ነይሩ የስፍሕ ነይሩ ሐዋርያት ብስም ኢየሱስ ብምጽላይ ብጽላሎት ብጨርቂ ብዘይቲ ኢድ ብምንባር ብቃል ንሰባት እንታይ ይገብሩ ነይሮም ይፍውሱ ነይሮም ኢድ ኣምላኽ ምስ ጳውሎስ ነበረት ይብለና ናብ ኤፌሶን ምስከደ ታብርትዕቲ ኢድ ኣምላኽ ምስኡ ከም ዝነበረት ኣብ ዓበይቲ ነገራት ይገብር ከም ዝነበረ ቃል ኣምላኽ ይነግረና ማለት እዩ ስለዚ ዕላማን ኣገባብን ውህበት ፈውስን ንምንታይ ሓራ ንምውፃእ ንምድሓን ነፍሳት መንግስቲ ኣምላኽ እንታይ ንምግባር ንምስባኽ ይሕግዘካ እቲ ውህበት ማለት እዩ እግዚአብሔር ክግለጽ ከሎ ሰባት እንታይ ይገብሩ ልቦም ይኸፍቱ እንታይ ዝበሃል ኣዘራርባ ኣሎ ዝጠመ ከብድስ እዝኒ የብሉን ሓደ ሰብ ወንጌል ክትዛረቦ ወፂኻ ተጠሚዩ ሳይሰምዓካኒ መጀመርያ እንታይ ክትገብሮ ኣለካ ከተብልዖ ኣለካ ማለት እዩ ስለዚ ናይ ግብረ ሓይሊ
كل جزء زقلت أيكون زجبر حيلي حدا كاب ملكة حواريان نتيجة عبيت جبر حيلي جبرني يوم حواريات كنا هريوم كلنا ناي جبر حيلي عينتات موسى مستأنقل تجبت زجبره فيليبوس مسمون تتأنقل أنت يجبرني يوم لنا نسماريا كسع أنت يزخون إزي نأملاخ يكسع زبلوه كسع زجروا مسابات حدا جزيكو ناي سيد أن أب حدا بوت عندا جزء خلوكو نأملاخ زي مثل عينت من قدلو نايك زيابير كبر مسمس أجن بتني بقوله يفعليه مالتي يعاليه كم يهينو أبناء فيليبوس أبناء سمعون مالتي نعم لا حيل حزمت يو سمعون أب سماريا خير كله ناي مودات زمن كل تنبيات كم زتنسو بزحت مرتن تعمراتن كم زخون جبر خمس جبروني نجرنا أبنتات كنا هري يقولنا موسى أب جبسي عسرت مرتن تعمراتن جيرو تايز جبر نيرو نيتشر فترة كي ترفي ينك أساس نيرو من يفقد له እግዚአብሔር يفقد له هيبو نت بحر انت يغبرو تنكفو بلو نابد ميلوت ما يخون قوم اندا غبر 10 تمرتن تامراتن غيرو اياسو ياريكو اندا خغبر كله زيروم كفرس كله ኢናንሮ እግዚአብሔር አምላክ አቤት ትምርትን ተአምራትን ቦም ዝገብር ነይሩ ማለት ኤልሳ ባርኖስ ገይሩ ባህር ከፍል ኮሎ ለምጻም ክፍወስ ኮሎ ኢየሱስ ክርስቶስ በማያማያት ከይዱ ሕሙማት መናፍስ ዘሐሰሮም እንታይ ከም ዝገበረ እንጌራ እንታይ ከም ዝገበረ ከም ዘባዝሐ ቃል አምላክ ይነግረና ማለት እዩ ስለዚህ ትግብረ ኃይሊ ዕላሙን ምንታይ እግዚአብሔር ንሱ አምላክ ከም ዝኾነ ይዝገልጽ ደጋግ መስምረላ ነገር ዘዛረባ ዘለኹ ነገር እግዚአብሔር ሓደ ነገር ተሂብካ ንሱ ዓብ ምዃኑ ከተርኢ ንሱ ንኽኸብር ኢኻ ትገብሮ ንምስባኽ ወንጌል ኣብ መጽሓፍ ቅዱስ ንሰባት ካብ ኃይል ጸልማት ንምንጋፍ ትግብረ ኃይል እንታይ ይገብር ክብረ አምላክ ንምግላጽ ፈውሱን መለኮታዊ ቀረባትን ተዕላማን አጠቃማን ግብረ ኃይል ኸይና ክንሪኦ ኮለና ማለት እዩ ብኸመይ እንታይ ንገብር ውህበትና ንፈልጥ ወይ ከዓ ውህበታትና ይግለጽ ናብታ መወዳእታ ሓሳብ ክኸይድ ኣብ ዘይብልካ ኣብ ዘይብለይ ሕጂ ኣነ ነቢ ኮንኩን ክንበተ ዝፍትን ብዙሕ ነገር መባላሾ ብዙሕ نبوزحات سبات أملاكنا بزيد اليوم علامات دايفرت مقابرك بخمو كونفيس دخون سبات الله انت زي توهيبنا كان بلاشوينا نتاس توهبتنا قن نفلتا نعافليتنا قن صبو غيرنا نحزا صعدو نمنتايم كاب افريقيا افلي زبالو نخفئتنا غير تحيزوما سبدو خمزي أخفئتي يقبر يخسعت بلي دنقوها مالتي نتا تصبقتي زفتو وان تحيزوماها سبك خمزي يقبر ديو خسعت بلي يقبروها مالتي يقبرو مالتي كذا እግዚአብሔር نحنتو وبتيبنا زمراي تخونكا صبق يركا فوكال تماهيركا مسارح موسيقى تماهيركا تزمروا لنا املاح بتستوها بك ابا خونكا مالتي نبت تخونكا قال املاح ديب املاح بقالو ስለዛረበك بقالو ስለዝግለጽ ማምርቶ ሆንካ ቀንቃል አምላክ እንዳስተንተንካ ዑምቆቱ ድሕረባይቱ ጥቡቅ ጌርካ እንታ ክትገብረለካ ተጽኖ ኣለካ ኣብታ ዝተዋሃብካ ጥራይኻ እግዚአብሔር ኣብ ኣኽ ትሰርሕ ዝደልየካ ወዳይ ኮም ብል ነይረ ማሕበራውን ስምዒታውን ዝተጎደአ ሰብ ኮፍ ኢሉ ኣብ ገዝኡ ነቲ ዝተጎድኦ ድሕረባይቱ እንተ ዘይፈዊስዎ ዳዊት ምህረና ነይሩ በቀዳይ እንታይ ኢሉ ምህረና ነይሩ حدا جيزي ناتنا الدخامات بالتعبابيانا يكون بخاد النجارات زحزنا وبحريات نمنافستينا نلا قبول كن فلالي لنا قال بحريات بعلنا ديل نجبره مالو كوفيلنا دحربايتنا فتشنا نابنا تحرق تخونكا كابي إزمت زولوز نجارسي جنزم إكستريم قالت فوتو تخونكا زي لك قال كوفيل كام فتاش قال بوتا تدل تخونكا كوفيل كام فتاش كابي يمتيز نجارزي كتتصنع لك ديل كتجبر لك تزي كوين خطقامو لي نقول لنا سلازي بخمينا نفلت ان وهبتنا زقلتن بوتا خان مفلات مريحنت املاخ مدلاي انتي وهبتي توهاي بكاسخ قصو اندادلخا انداتصومكا قالو انداصنعكا
እቲ ጀነራል ሬቨሌሽን ናይ እግዚአብሔር ኣብ ቃሉ ለና ንኹላትና ብቃሉ ይዛረበና ስፔሲፊክ ዝባል ሬቨሌሽን ናይ እግዚአብሔር ኣሎ ኣብ ነፍስ ወከፍና ናበይኻ ክትኣቱ ናበይኻ ክትወፅእ ዳዊት ብምስቱ ዓልያቱን ይወፅእ ነበረ ይብለና ሳውል ይፈርሆ ከም ዝነበረ ይነግረና ናይ እግዚአብሔር ነገር በቲ ሳይኪ በአእምሮ ዝምራሕ አይኮነን ወችማኒ መንፈስ ነፍስ ስጋ ኢሉ ፈላሊልናሉ መንፈስ ነፍስ ስጋ ፈላሊና አንተ ዘይሪናዮ እንድሕር ጥቡቅ ጌርና አንተ ዘይ ፈላሊና አንተ ዘይ ተማሂርናዮ ክንሽገሪና ስጋና ክንምራሕ ክንፍትኒና በአእምሮና ክንምራሕ ክንፍትኒና ንእግዚአብሔር አእምሮ of course አእምሮ ግደለዎ ግን በቃል አምላክ እንዳተቃነ በመሕዳስ ሐሳቡ እንዳተለወጠ ነተሰናይን ሙሉን ባዘብል ፈቃድ አምላክ እንዳፈለጠዩ ለአምላክ ግዛእ ዘለዎ ማለት እዩ ስለዚህ ቦታ ካን እንፍላጥ መሪሕነት አምላክ ደለ አምላክ ክዛረበካ አምላክ ክመርሐካ ነታ አምላክ ዝደለየካ እዋን እንታይ ግበር ተዳሎ ገለገለ ሰባት እንታይ ይርኤ ንዓለም ክትዘውር ኢኻ ነቢ ክትኮን ኢኻ ከምዚ ቦታ ክትገይሽ ኢኻ ገለ ምስተባለስ ኮልል ትሪኦ ማለት ኮም ይሰርሕኒ ይልካሎ ትዳለወሉ ጊዜ ካሎ ኮፊልካ ቃሉ እንዳተመገብካ ሐሳቡ እንዳተረዳእካ አሞዳታ ንጳውሎስ ታይገሮ ክዳሎ 13 ዓመት ይወስድሉ አግብራራት ታይገሩሉ ሕጂ ጊዜ አኺሉ ከተገልግለኒ ኢኻ ንባርናባስ ንጳውሎስ እንታይ ግበሩለይ ፍለዩለይ ኢሉ በመንፈስ ቅዱስ ይልኢኹም ንሓደ ዕላማ ምስተጸዋዕካ ጊዜ ክትፈልጥ ኣለካ ማአሲዩ ጊዜ ማአሲዩ ምድላው ዝበሃል ጊዜ ኣሎ ምክንያቱ እግዚአብሔር እንታይ እዩ መንፈሳዊ ስለዝኾነ እንተጋጊኻ እንተ ባላሺኻ ንርእስኻ ጥራይ ኾንካን ትዕኑ ብዙሕ ነገራት ሓደ ናይ ካለ እምነታት ደሓን ክስታይ ከይገብር ሓደ ሰብ ዝተጋገዮ ጌጋ ቢሊየንስ ኤንድ ሚሊየንስ ህዝቢ ይጠፉ ክርስትና ጨራ ነብረት ሒስካ መሓዚ ዘይ ኮይኑ ነታ አምላክ ዝደለይካ እዋን ተዳሎ ተቀቢኤ እንዳበልካ ምርባሽ ገለ አይደልኒ እግዚአብሔር አምላክ ትዳለውሉ ኢኻ ባዕሉኻ መንገድ ከፍተልካ ንሙሴ 40 ዓመት ይወስዱሉ ቅንዓት ብዘይ ብስለታይ ምራሕኒ መጽሐፍ ቅዱስ ወላ በቀዳይ ንማህርኔናኹም አይሁዳውያን ቅንዓት ከም ዘለዎም ጳውሎስ ፈሊጥ ኣለኹ ኢሉ ኣብ ሮሜ 10 ነቲ ቅንዓት ግን ብዘይ ፍልጠት ገይሮሞ ብዘይ ፍልጠት ስለዝገበሮስ ነቲ መሽያኽ ነቲ መድሓኒ ከናግፎም ዝመጸሲ ሰቂሎሞ ማለት እዩ ምስና እግዚአብሔር ተዝሓሰበሎም ምኽርስ ሲሒቶም ብለና ተሳሓይቶም ምስና እግዚአብሔር ምኽሪ ቅንዓት ጽቡቕ እዩ ፍልጠት ግን ክስነሎ ከዳልዎ ከኸሎ አይታወህ ክልእኸካ ከሎኻ እንታይ ትግበር አይትዶንጊ ከምዚ ንሙሴ ኣነ ቆልዓ ገለ ጊዜ ኣኺሉ ነይሩ ውፃእ ክብሎ ከሎ ክወፅእ ነይሩ ተዳሊካ ኣትወፅእ ኣለካ አምላክ ካብ ዘይፈትዎ ኩሉ ነገራት ርእስኻ እንዳሓለኻ ተጸበዩ ንሱ ዝፈትዎ እንታይ ግበር እግዚአብሔር ነቲ ዝሃበካ ውህበት ኣብ ህይወትካ ክገልጾ ክጅምር እዩ ሰባት ከኣኽሪእዎ እዮም ማለት እዩ ንጸልይ እስከ በትዝሃብካን ውህበት ብኡኻ ገልግለካ ዓይንተይ ክፈተለይ ንበሎ ዓይንተይ ክፈተለይ ሖቴ አምላክ ባህ ዘብሎ ነገር ነትዝሃበካ ንዕኡ እሙን ኮይንካ ክትገብር ኮለኻ ንሳይ ዝደሊ ንሳይ ኣትሐጉሶ ንዓ ክሪኣ ንዓ ክፈልጣ የዓይንተይ ክፈተለይ ንበሎ የዓይንተ ዝኸፍት ንሱ ቃልካ ክናፍቕ ክድረኽ ደግፈን ንበሎ ናይ እግዚአብሔር መንፈስ ርድአና አካላት ይሆም ይልካና ለኻ አቦታና ሆይና ነገራት ክንገብር ዓይንተና ክፈቶ የዓይንተና ክፈተልና ናይ እግዚአብሔር መንፈስ ትፈልጦ ዲኹም ጳውሎስ ኣብ ግብራራት ምዕራፍ 8 ከሳድድ ይዝኸይድ ነይሩ ኣብ ምዕራፍ 7 ጀሚሩ 8 ክሳዕ 9 ዘሎ አይፈልጥኒ ነይሩ እንታይ ይገብር ከም ዝነበረ እግዚአብሔር ግን ወዳ አምላክ ግን ብጸዳል ብርሃን ተገሊጹሉ የዓይንቱ ተኸፊቱሉ እተሳደደን ዘለኻ ንዓይ ኻይልዎ ካውኒ ህይወቱ ተለዊጥ ኣብለና መንፈስ ቅዱስ እግዚአብሔር አምላክ ክጥቀመሉ ኸለይና ንዓይ ሑሪያ ኃይሉ ክፈልዮ ኸለይና ንሪኦ ነታ ዝተዋህበቶ ውህበት ልዕሊ ማንም ነታ ጸጋኻ ሰሪሕላ ኢሉ ኣብ ቀዳይ ቆሮንቶስ ምዕራፍ 15 ርድአና እግዚአብሔር አምላክ ነታ ዝሃብካናኻ ጽቡቕ ጌርና ክንሕዛ ርድአና የዓይንትና ክፈተልና ስኻኻ የዓይንቲ ትኸፍት
እስኻ ካንታይ ውህበት ከም ዘለና እግዚአብሔር አምላኽ ክንሪኦ ትገብረና ርድአና ከም ማሕበር ብጎይታ በኢየሱስ ክርስቶስ በብት ዘሃብካና ኡምናት ክንከውን ደግፈና በብት ዘሃብካና እግዚአብሔር አምላኽ ንዓኻ ከነኽብረካ ንዓኻ ክንውድሰካ በአና ክትከብር ክትረድአና ንጽልለና እግዚአብሔር ካብ ድንግርግር ዝኾነ ነገራት አውጽአና እምሮና ባርኮ የዒንትና ክፈቶ ልብና ክፈቶ አምላኽ ሐቂ ንስኻ ነትላአካ ወድኻ ክንፈልጥ የዒንትና ከፊትካ የኻሞ መመሊስካ የዒንትና ክፈቶ የዒንትና ይከፈት ነትስ ተፈጠርናሉ ዕላማ ንዑ ክንነብር ርድአና ንዓ ሒዝና እግዚአብሔር አምላኽ ጉያይ ወዲየ ክንብል ደግፈና እግዚአብሔር ከይንከስር ርድአና كم تهارا باولوس قوي ودي امنتي حلي سناي قال لي تقادي لزبولو امنتنا كنحلو دقفنا سناي قال لي نقادل رد أنا بقوي تابي يسوع كريستوس نازراوي إيد كان دليل لنا إتا عين تتخفت إيد كان دليل لنا إتا الكات قلت أنا عين إيد كان دليل لنا እግዚአብሔር በመንፈስ ካስለት ምህረና ናብታ ቀንዕት መንገድ ስለት መርሐና በእምነትና መስክና ካለና ንዓ ጥራይ ክንከፍት ዓይንትና ተኸፊትና ንዓ ጥራይ ክንነብር ስለት ገብረና በእምነት ንባረከ ካለና እግዚአብሔር አምላኽ አንተና ስኻ ተረከቦ በክርስቶስ ኢየሱስ ስም አሜን